ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ኣነ ኣምላኽ ይመስገን ጽቡቕ ኣለኹ። ናይ ሎማዓንቲ መደብና ኣቐዲመ ሰሪሐያ ነበርኩ ናይ ፌስቡክ እትብል ብዙሕ ሕቶታት ዝሓተትኩም ሰባት ኔርኩም። ገለ ካብቲ ሕቶታት ኣብ ሓደ ዓዲ ኔርና፣ ዓዲ ምስ ቀየርና ፌስቡክና ከም እንደገና ክንከፍቶ ንደሊ እሞ ቴሌፎን ይሓተና ናይቲ ዝነበርናዮ ዓዲ፣ ወይ ድማ ከመይ ጌርና ክንቅይሮ ንኽእል ኣብ ፌስቡክ ኣቲና ቴሌፎንና ካልእ ኣብቲ ናይዚ ሓድሽ ዘለናዮ ከመይ ጌርና ክንቅይሮ ንኽእል፣ ዓዲ ምስ ቀየርና ቴሌፎንና ትበላሾ ወይ ኣብ ሓዳሽ ቴሌፎን ክንከፍታ ንደሊ እሞ ወይ ከም ብሓዱሽ ክንኣቲ እንተ ደኣ ደሊና ሎግኣውት ኢልና ቴሌፎን ይሓተና። ስለዚ እንታይ ክንገብር ኣለና ዝበልኩም ሰባት ኔርኩም። ነዚን ካልእን ክምልሰልኩም መፂአ ኣለኹ ሎማዓንቲ። ቀልጢፈ ዘይምላሰይ ምስናይ ይቕሬትኡ ናብታ ፌስቡክ ከብለኩም። ቅድሚኡ ግን ነዛ ቪድዮ ትከታተሉ ዘለኹም ላይክ፣ ሳብስክራይብ ጌርኩም ጀምርዋ። ናብታ ፌስቡክ ክንብል ሕጂ። ኦኬ፣ መጀመርያ ኣብዛ ፌስቡክ ንኣቲ። ኣብ ፌስቡክ ምስ ኣተና በዚ ላዕሊ ሰለስተ ንጥብጣብ ዘለዋ፣ ኣብዛ ላዕሊ ሰለስተ ንጥብጣብ ኣብኣ ንኣቱ። ኣብኣ ምስ ኣተና ኣብዚ ናይ ሰቲን ዝብል ዘሎ ዝን ኣለኹ፣ ሰቲን ኤንድ ፕራይቬሲ ወይ ድማ ሰቲን ኣብኡ ንኣቱ። ኣብዛ ሰቲን ንኣቱ፣ ሰቲን ኣብዚኣ ዘላ ማለት እዩ። ካብኡ ሰቲን ምስ ኣተና ኣብዚ ፐርሰናል ዴታልስ ዝብል ዘሎ ኣብዚ ላዕሊ ኣብኡ ንኣቱ። ካብኡ እንደገና ኣብዚ ታሕቲ ፐርሰናል ዴታልስ ዝብል እንደገና ንሃለ ኣብዚ ኣብኡ እንደገና ንኣቱ። ብድሕሪ እዚ ኣብዚ ኮንታክት ኢንፎ ዝብል ዘሎ ኣብኡ ንኣቱ፣ እዚ ላዕለዋይ ማለት እዩ። ካብኡ ኣብዚ ታሕቲ ይረኣየና እንተ ደኣ ሃልዩ ኣድ ኣካውንት ዝብል ኣሎ፣ ኣድ ኒው ኣካውንት ዝብል ዘሎ ኣብኡ ንኣቱ። ኣብዚ ሕጂ ቴሌፎንና ኣብ ካልእ ዓዲ እንተ ደኣ ቀይርና ሃሊና ካብ ዘለናዮ፣ እቲ ቴሌፎንና ድማ ናይቲ ዝነበርናዮ ዓዲ እንተ ደኣ ሃልዩ ብኡ እንተ ደኣ ተኸፊቱ ፌስቡክና፣ ቴሌፎን እታ ፌስቡክ ምሳና እንተ ደኣ ሃልያ እንተ ዘይተደምሲሳ ወይ እቲ ፓስወርድ ንፈልጦ እንተ ደኣ ሃሊና ቀልጢፍና ቴሌፎንና ክንቀይረላ ዘለና። ኣብዚ ላዕሊ ኣድ ሞባይል ናምበር ይብል ኣሎ። እንተደሊና ሞባይል ናምበር፣ ኣብዚ ከኣኒ ኣድ ኢሜይል ይብል ኣሎ። ኢሜይልና ዘይንርስዖ እንተኾይንና ከዓ ኢሜይልና ክንእትወሉ ንኽእል ኢና ማለት እዩ። ንኣብነት ኣብዛ ናይ ኢሜይል እንተ ደኣ ኣትየ፣ ኣድ ናይ ኢሜይል ትብል ዘላ እንተ ደኣ ኣትየ፣ ኣብዚ ኢንተር ኢሜይል ኣድረስ ዝብለኒ ኣሎ፣ ኣብኡ ንእትወሉ እቲ ኢሜይልና ማለት እዩ። ሕጂ ደሊና ዘለና ግን ብናይ ሞባይል ኢና፣ ናይ ሞባይል ናምበር ማለት እዩ፣ ቴሌፎን። ኣብዛ ናይ ላዕለወይቲ ኣድ ሞባይል ናምበር ትብል ዘላ ኣብኣ ንኣቱ። ኣብኣ ምስ ኣተና ኣብዚ ኢንተር ሞባይል ናምበር ይብለና ኣሎ። እቲ ዘድልየና ሞባይል ሕጂ ንጥቀመሉ ዘለና ኣብቲ ዘለናዮ ዓዲ ንሱ ንእትወሉ ማለት እዩ። ኣብዚ ላዕሊ ንሃለ ቼንጅ ይብለና ኣሎ። ንቕይር ኣለና ማለት እዩ። ስለዚ ኣነ ክቕይር ኣይደለኹን፣ ንስኹም ግን ክትቅይርዋ እንተ ደኣ ደሊኹም ኣብዚ እቲ ዘድልየኩም እቲኹም መጀመሪ ናይቲ ዓዲ ዘለዎ ንሱ እቲኹም ክትቅይርዎ ትኽእሉ ኢኹም ማለት እዩ። ምስ ቀይርኩሞ ኣብዚ ኔክስት ዝብል ዘሎ ኣብኡ ኔክስት ክትብልዎ ትኽእሉ ኢኹም። ስለዚ እንተ ደኣ ነቲ ዝነበረ ቴሌፎን ክትድምስስዎ እንተ ደሊኹም ከዓኒ ኣብዚ ላዕሊ ትርእይዎ እንተ ደኣ ሃሊኹም ኣብዚ ናይ ላዕሊ ፔንዲንግ ኮንፈርሜሽን ዝብል ዘሎ ኣብኡ ኣቲና ኣብኡ ምስ ተንከፍና ኣብዚ ታሕቲ ዴሊት ናምበር ዝብል ንሃለ ኣብዚ ዴሊት ናምበር ክንብሎ ንኽእል ኢና። እንተዘይደምሲስናዮ እውን ጸገም የብሉን ወላ ሓንቲ፣ እቲ ቴሌፎን ስለ እቲናዮ ዘለና ማለት እዩ፣ እቲ ሕጂ ንጥቀመሉ ዘለና። ከምዚ ገርና ቴሌፎን ክንቅይሮ ንኽእል ኢና። ገና ምሳና ከሎ እቲ ፌስቡክና ከይጠፍአና ከሎ ማለት እዩ። ምናልባት እቲ ፌስቡክና ዘይንፈልጦ እንተ ደኣ ጸኒሕና ግን ከኣ ከፊትናዮ ምሳና እንተ ደኣ ሃልዩ ከኣኒ ኣብዚ ጎግል ንኣቱ። ኣብ ጎግል ንኣቱ፣ ኣብ ሰቲን ኣቲና፣ ኣብ ሰቲን ኣቲና ጎግል ንኣቱ። ጎግል ምስ ኣተና ኣብዚ ጎግል ዝብል ዘሎ ኣብኡ ንኣቱ። ምናልባት እቲ ፌስቡክና ተኸፊቱ ከሎ ግን እቲ ፓስወርድና ኣይፈለጥናዮን ዘለና ማለት እዩ። ሕጂ እንተ ደኣ ዘይፈሊጥናዮ ከም ብሓድሽ ክንቅይሮ እንተ ደኣ ደሊና ቴሌፎን ክሓተና እዩ። እቲ ቴሌፎንና ከኣኒ ኣብቲ ካልእ ዓዲ ገዲፍናዮ ዘለና እንተ ደኣ ኮይኑ ኣብዚኣ ንኣቱ እሞ ሴፍ እንተ ደኣ ኢልናዮ ጸኒሕና ኣብዚ ላዕለዋይ ማናጅ ዩር ጎግል ኣካውንት ዝብል ዘሎ ኣብኡ ንኣቱ። ኣብኡ ምስ ኣተና ናብ ስሕብ ምስ ኣበልናዮ ኣብዚ ሰኩሪቲ ዝብል ክመጸና እዩ። ኣብዚ ምልክት ገይረልኩም ዘለኹ ሰኩሪቲ ኣብኡ ንሃርም ማለት እዩ። ካብኡ ታሕቲ ንወርድ። ላስት ምስ ወረድና ኣብዚ ፓስወርድ ማናጀር ዝብል ዘሎ ኣብኡ ንሃርም። ካብኡ እቲ ናይ ፌስቡክ ሕጂ ንሃለ ኣብዚ ነዛ ናይ ፌስቡክ እንተ ደኣ ተንኪፈያ እቲ ናይ ፌስቡከይ ፓስወርድ ኣብዚ ይጸንሓኒ ማለት እዩ። ገና ክትከፍቶ ከለኻ ሴፍ ኢልካዮ እንተ ደኣ ጸኒሕካ ሴፍ ክብለልካ ዶ ኣብ ጎግል ኣብ ኢሜይልካ ይብለካ እዩ። ኦኬ እንተ ደኣ ኢልካዮ ሴፍ ኮይኑ ይጸኒሕ፣ ኣብዚ ይጸንሓና እዩ። ናይ ጎግል እያ ዝንሃለ፣ ናይ ኢንስታግራም፣ ናይ ፌስቡክ ኩሉ ዝረበኩስ ማለት እዩ። ሕጂ ነዛ ናይ ፌስቡክ ደኣ ተንኪፈያ እቲ ናይ ፌስቡከይ ፓስወርድ ኣብዚ ዝጸንሓና ማለት እዩ። ከምዚ ገርኩም ክትረኽብዎ ትኽእሉ ኢኹም። ሽዑ በዚ ከፊትኩም እቲ ቴሌፎን ድማ ከምኡ ገርኩም ክትቅይርዎ ትኽእሉ ኢኹም። ናይ ሎማዓንቲ መደብና እዚኣ ትመስል ነይራ። እንተ ደኣ ፈቲኹማ ሼር፣ ሳብስክራይብ፣ ላይክ ግበሩ። ኣብ ካልእ ግዜ ስጋ ንራኸብ። ሰሰናዩ።